سلام دعنا هبلنا تخطاتلتي أقسماوان مراخة بحفاش ANN نزي ساعات تسنادو زيناتات انه فلما كان دغندي ندبتاتينا مرحت تግራይ መናሰይ ንኩናት እምበር ንልምዓት ኣይደልይዎም ክብሉ ሓላፊ ቢሮ ጉዳይ መናሰይ ትግራይ ገሊጾም ኢሳያስ ካብ ስልጣን እንተዘይለቂቁ ኣብ ዞባ ቀርና ኣፍሪካ ዘለዋ ሃገራት ሰላም ኣይረኽባን ክብል ነባር ተጋዳላይ ብስራት ኣማረ ገሊጹ ፖለቲካዊ ኣፈላላያት ትግራይ ብዘተን መረደዳን እምበር ብሓይሊ ዘላቂ ፍታሕ ከምጽእ ኣይኽእልን كبل حبرات محبرات سبيل محبرسب تግራይ أفليتو كوينات حد سودان ناب قربابت هاجرات يسفحفح كم زلو أجانس فرانس بريس تبصيبو أمريكا أب معراب أفريقيا نعبي زخيد زلو سقات أخرت جلتات النممكات تكنيكاون أم مخار دقف النمهب ناب نيجيريا وتهدراوي جلة كم زوافرت أفليتا زرزرو يسعب رحت تግራይ መናሰይ ንኩናት እምበር ንልምዓት ኣይደልይዎም ክብሉ ሓላፊ ቢሮ ጉዳይ መናሰይ ትግራይ ገሊጾም ኣብ ትግራይ መናሰይ ኣብ ልምዓት ምምሕዳራዊ ዘተ ኣብ ደረጃ ሓላፍነትን ፋይናንስን ክሳተፉ ኣይፍቀደሎምን ጥራሕ ኣብ ኩናትዮም ዝድለዩ ዝበሉ ኣይተሓይሽ ስባጋድስ ነዚ ድማ መናሰይ ካብ ትግራይ እናወፁ ይበታተኑለው ክብሉ ገሊጾም ቀንዲ ምክንያት ትሑት ኣመለኻኽታ ኣብ ሓቋፋይ ምምሕዳራዊ ከይዲ ኣብ መናሰይ ድማ መናሰይ ንፖለቲካ ትግራይ ኣይድግፉን ብዝብል ሓሳብ ምዃኑ ገሊጾም ብሰንኪ ዘደማ ክልተ ደቅኖ መናሰይ ትግራይ ኣብ ነንባዕሎም ይቃተለለው ጥራሕ ዘይኮነስ ጸሊም ታሪኽ ተጋሩ ዝፈጥር ጉጉይ ኣካይዳ እዩ ኢሎም ኣይተሓይሽ ስዋጋድስ ኣብ መንእሰይ ዘሎ ጠመተ ዝተሓተ እዩ ኩሉ ግዜ ኢና ንዛረብ ወላ ወረዳ እንተወሪድካ እውን ኣብ መንእሰይ ዘሎ ጠመተ ዝተሓተ እዩ ብዙይ ዝኾነሉ ምክንያት እንታይ እዩ እቲ መንእሰይ ንሪእሉ ዓይኒ ወሳኒ እዩ ማለት እዩ ፍላይ ምስ ፖለቲካ ተታሒዙ ሓጋዛይ ኣይኮነን መንእሰይ ዝብል ኣተሓሳስባ እውን ስለ ዘሎ ይመስለኒ ነቲ መንእሰይ በጀት ዘይመሓዝ ነቲ መንእሰይ ፕሮግራም ዘይመሓዝ ነቲ መንእሰይ ቦታ ዘይመሃብ ኣብቲ ውሳኔታት ዘይምስታፍ ኣብቲ ፖለቲካዊ ኩነታት ተሳታፋይ ዘይምግባር ንጦርነት ጥራሕ ምድላይ ኣመለኻኽታታት ኣሎ እዩ እዙይ ጉጉይ መንእሰይ ብተፈጥሮ ንጦርነት ኣይተፈጠረ ንልምዓት ንለውጢ ክወልድ ሓዳር ክገብር መነባብሮ ከመሓይሽ ተፈጢሩ ንጦርነት ኣይኮነን ተፈጢሩ ሓወይ ማገዶ ዕንጨይቲ ኣይኮነን ስለዚ መንእሰይ ኣብቲ ጦርነት ክንድንደልዮ ዝኣክል ካብኡ ንላዕሊ ኣብቲ ልምዓት ኣብቲ ውሳኔ ኣብቲ ፖለቲካ ኣብቲ ፖለቲካዊ ኣብቲ ሰናይ ምምሕዳር ኣብቲ ሰዓት ሰላም ህንፀት ኣብቲ ጎንፂ ኣብ ምፍታሕ በዓል ዋና ገርና እውን ክንወስዶ ኣለና ኣብ ጦርነት ኣብ ቅድሚት ከም ነሰልፎ ኩሉ ኣብ ኩሎም ውሳኔታት ኣብቲ ኢኮኖሚያዊ ረብሓታት ኣብ ቅድሚት ክነሰልፎ ኣለና ኣብ በጀት እውን ኣብ ቅድሚት ክንምድበሉ ኣለና ካብ ላዕሊ ክሳዕ ታሕቲ ኣብቲ ዝመጽእ ዝኾነ ይኹን ረብሓ መንእሰይ ተጠቃሚ ገርና ኢና ክንክሕሶ ንኽእል ንሱ ህይወት እናሃበ ኣካል እናሃበ ካብ ዝኾነ ይኹን ኣካል ዝወሃቦ ጠመተ ግን ኣዝዩ ትሑት እዩ ይሕዝነኒ ኣይተሓይሽ ነዚ ዝበሉ ጩራ ቦጊዳ ኣብ መምጻእ ሰላምን ኣተኣላልያ ጎንፅን ኣመልኪቱ ኣብ ዝተዳለወ መድረኽ እዩ ኢሳያስ ካብ ስልጣን እንተዘይለቂቁ ኣብ ዞባ ቀርና ኣፍሪካ ዘለዋ ሃገራት ሰላም ኣይረኽባን ክብል ነባር ተጋዳላይ ብስራት ኣማረ ገሊጹ ሰላም ልዕሊ ኩሉ እዩ ሰላም እንተዘይሃልዩ ትምህርቲ የለን ሰላም እንተዘይሃልዩ ስራሕ የለን ወፊርካ ብሰላም ምምላስ የለን ኳታስ ብህይወት ንምቕጻል ከቢድ እዩ ዳርጋ መብዛሕትኡ ትግራዋይ ኣብ ዝሕዚ እዋን ብዝተፈላለዩ ምክንያታት ኣብ ጸገም ይርከብ ካብኣቶም እቲ ቀንዲ ተጠቃሲ ብልሽው ፖለቲካ ትግራይ ምዃኑ ይንገር ቀጺሉ ድማ ቀንዲ ጸላይ ህዝቢ ትግራይ ኢሳያስ ኣፈወርቂ እዩ ካብ ዘለዎ ስልጣን እንተዘይለቂቁውን ካብ ትግራይ ሓሊፉ ዞባ ቀርና ኣፍሪካ እውን ሰላም ኣይረክብን ክብል ነባር ተጋዳላይ ብስራት ኣማረ ይዛረብ ምስ መን ይፈጢሩ ምስ ናይ ህዝቢ ትግራይ ስትራቴጂካዊ ጸላይ ኣብዚ መዓልቲ እዙይ ወይ ኢሳያስ ህዝቢ ትግራይ ከጥፍእ ዘሎ ወይ ከዓ ኢሳያስ ካፍቲ ዘለዎ ስልጣን ተዘይለቂቁ ብዛዕባ ትግራይ ሰላም ትግራይ ጥራሕ ዘይኮነስ ኢትዮጵያ ዝበሃል ኢትዮጵያ ጥራሕ ዘይኮነስ ካብ ቀርኒ ኣፍሪካ ዘለዎ ሃገራት ሰላም ኣይንህልወን ኣብ ንእሽተይ ዓዲ ዘሎ ብሚሊተሪ ፓወር ምንጋዕ ብምፍጣር زأمن ديكتاتور زلوا يا إريترا
ኣብ ትግራይ ጆኖሳይድ ኣርቲኩሌት ዝገበረ ሰብኣይ እዩ ካልኦት ይርኢ ማለት ኣይኮነን ትግራይ ጆኖሳይድ ብደንብ ገይሩ ዘዋህ ሓደ ሰብኣይ እዩ ንህዝቢ ትግራይ ከጥፍእ ካ እዩ ትዕላሙ ናምበር ዋን ዕላሙ ንህዝቢ ትግራይ ምጥፋእ እዩ ነይሩ ግን ኣይኮነሉን ተዋሪዱ እዩ ነቲ ውርደቱ ግን ጻዕዳ ክዳን ክኸድኑ ዝተበገሱ ጓሓልዎ ኣብ ትግራይ ተፈጢሩ ክዳን ከዲኖም ቀይሮም ጽምዶ ኢሎም ብኻሊእ መንገዲ ከምፅዎ ነቲ ጥፋኣት ዝተበገሱ ኣለውና እዚ ሓይሊ እዚ ኣብ ጸለምቲ ውግእ ከፊቱ ቀኒ እቲ ውግእ ኣይሰለጦን ብናይ ፌደራል መንግስቲ ተኸላኻላይነት ድሮን እውን ተጠቂሙ ነቲ ወፍረሱ ፍሽልዎ ዓብይ ጉድኣት ኣብ ተጋሩ መናእሰይ በፂሑ እዩ ኣብቲ ናይ TDF ሓይሊ ክልተ ኣርሚ እየ ሰሊፉ ሙሉእ ኣርሚ 11 17 ዝበሃሉ ሻዕብያ ካብ ቀደመት ሒዙ ብዙሕ ሽርሕታት እናሰርሐ ዝመፀ እዩ ሕዚ እውን ትግራይ ንምጥፋእ ኣጋጣሚታት ጥራሕ እዩ ዝፅበ ክብል የረድእ ኢሳያስ ህግደፍ ሻዕብያ ዕድላት ይፅበ እምበር ዓዳመ ይደል ኣንተ ፅቡቅ ገይሩ ገሊፅዎ እዩ ኣዲሱ ኣብ ሱዳን ይፅበ ነይሩ ዕድል ተጠቂሙ ሕጂ ትሕድሕድ ኩናት ኣትዩ ኣጋጣምን ዕድልን ጥራሕ ይፅበ ሻዕብያ ተፈጥሮኡ ትማሊ ብደንብ ገልጾ ነይሩ ናይ ኩናት ነገህዳ እዩ ኢሳያስ እዩ ግን ካብኡን ላዕሊ እዩ ናይ ህግደፍ ኢንቴንሽን ካብኡን ላዕሊ ሕጂ ዕድል ይፅበ ፀኒሑ ን20 ገለን ዓመት ድኽመት ከዓ ኤክስፕሎይት ገይሩ እንታይ ገይሩ ንኣብይ ናብ ስልጣን መፅዮም ናይ ኣብይ መራሒ ክኸውን ቻለንጅ ኣጋጢምዎ እዩ እዚ ድማ ሓሶትካ የድልን ቻለንጅ ኣጋጢምዎ ኣብቲ ቤተ መንግስቲ እውንስ ኣብኡ ደው ከይብል እውን ዳርጋ ክዳነይ ከይቀይርስ ንጌታቸው ሰፋ ሒዞምን እዮም ዳርጋ ነይሮም ኢሉ ወእሞ ሕጂ ኩሉ እቲ ዝኾነ ክንዛረብ ኣይንኽእልን መቸም ዝነበረ ኢትዮጵያ እውን ሰራዊት ኣይነበራን እንኳዕ ኣቶ ኢሳያስ ኣይኮንኩን ዝብል ዘሎ እዛ ቀዳድ ዕድል ግን ንኢሳያስ መን ከፊትዋ መን ኣምፂዋ ንገምጋም ድሓን ክንገድፋ ኢና ዝሕነቕ ኣካል ኣሎ እንድያባና ውሽጥና ሕግን ፍትሕን ምስ መፀ ክገድፋ ኢና ንኢሳያስ እታ መንገዲ ክፍቲ መን እዩ ገይሩ ከኣቱ ክመፅእ ኣብይማ ለሚኑ እውን ክመፀሉ ይደልዮ ይሽዑ ነበር ተጋዳላይ ብስራት ኣማረ እንትቕፅል ትግራይ ንክትድሕን ናይ ስርዓት ለውጢ የድሊ ኢሉ እውን ናይ ቁጠባ ዕቤት ኣገዳሲ እዩ ኳታስ ብኩለ መዳይ ሓያልን ሃፍታምን ክትከውን ኣለዋ ክብል ይገልጽ ስለዚ ናይ ሰርቫይቭ ክትገብር መጀመርያ ለውጢ ናይ ስርዓት ምግባር እዩ ትወሳኒ ሃፍታምን ሓያልን ንክትከውን ጠበንጃ ኣይኮነን ለውጢ ናይ ቁጠባ ለውጢ ናይ ፖለቲካ ስርዓት እዩ ሓያል ይገብረካ ኢኳል ይገብረካ ምስቶም ዓበይቲ ስለዚ ኣብዚ ሰዓት እዚ ካብ ሮዛ ፓርክስ ጀሚሩ መፅእ ይኽእል እዩና ሓንቲ እኳን ካብኣ ምምፃእ ክተድልየካ ካብ ጠበንጃ ወፃኢ ዘሎ ፖለቲካዊ ኣፈላላያት ትግራይ ብዘተን ምርድዳን እምበር ብሓይሊ ዘላቒ ፍታሕ ክመፅእ ኣይኽእልን ክብል ሕብረት ማሕበራት ሲቪል ማሕበረሰብ ትግራይ ኣፍሊጡ ሕብረት ማሕበራት ሲቪል ማሕበረሰብ ትግራይ ኣብ ዘውፅኦ መግለፂ ቅዋም ፖለቲካዊ ምህዳር ትግራይ ኩሎም ስነ ሓሳባት ተጋሩ ክሓቁፍ ይግባእ
ናይ ሓሳብ ኣፈላልያት ከም ጸጋ ተወሲዶም መዋጽኦታትና ክንእንፍተሎም ካብ ዘለናዮ ድልሃመት ንክንወፅን ፖለቲካዊ ምህዳር ትግራይ ኣፈላልያት ብስልጡንን ዲሞክራሲያውን ኣገባብ ብዝኣሊ መንገዲ ክመዓራረን ዲሞክራሲያዊ ምሕደራት ትግራይ ክመሓየሽን ይግባእ ኢሉ ሕብረት ማሕበራት ሲቪል ማሕበረሰብ ትግራይ ACSOT ኣብዚ ሰሙን እዚ ኣብ መንጎ ኣብ ዓፋር ዘሎ ትግራዋይ ሓይልን ኣብ ውሽጢ ትግራይ ዘሎ ትግራዋይ ሓይልን ቃታ ናብ ምስሕሓብ ተበፂሑ ሞትን መቁሰልትን ደቂ ሓደ ህዝቢ ይበፅሕ ከም ዘሎ ብጽኑዕ ይግንዘብ ከም ዘሎ ኣብ መግለጺው ሓቢሩ ኣብዚ ናይ ደቅኖ ነንባዕልኻ ምድማይ መስተታፍ ካብ ሞራላዊ ታሪኻዊ ሕጋውን ተሓታትነትን ዓዲ ከም ዘይወዓል ኣብ ግምት ብምእታው ኣብዚ ጎንፂ ብቐጥታ ይኹን ብተዘዋዋሪ ትሳተፉ ዘለኹም ኣካላት ካብ ቃታ ምስሓብ ተቆጢብኩም ናብ ዘተን ምርድዳእን ክትምለሱ ይጽውዕ ክብል ሕብረት ማሕበራት ሲቪል ማሕበረሰብ ትግራይ ACSOT ኣብ መግለጺው ጸዊዑ ኣብ መወዳእታ እቲ ሕብረት እዚ ግጭት ብሰላማዊ ኩነታትን ብለዝብን ክፍታሕ ዓቕሙ ዝፈቀዶ ኣስተዋጽኦ ንምግባር ድልው ምዃኑ ዝገለጸ እቲ ሕብረት እዚ ኣብ መንጎ ኣሕዋት ዝካየድ ዘሎ ግጭት እንተቐጺሉ ግን ኣባላትናን ህዝብናን ብምልዕዓል ህዝባዊ ሰላማዊ ሰልፊ ምክያድ ሓዊሱ ኩሎም ዓይነት ሰላማዊ ተቃውሞታት ከም ነካይድ ክንሕብር ንደሊ ክብል ገሊጹሎ ኣብ ትግራይ ድሕሪ ምጅማር ኩናት ጸለምቲ ማይ ዳጉሻ ህዝቢ ናይ ድሮን ስጋኣት ይገጥሞ ከም ዘሎ ተፈሊጡ እዚ ስጋኣት ደብዳብ ድሮን ዝወለዶ ህዝቢ ወረዳ ጉለመኸዳ ዝርአ ዘሎ ተደጋጋሚ ናይ ድሮን ምንቅስቃስ ስጋኣት ከም ዝፈጠረሎም ኣባላት ቤት ምኽሪ ወረዳ ጉለመኸዳ ገሊጾም እዚ ስጋኣት መሊኡ ክፍታሕ ፖለቲካዊ ሰላማዊ ዘተ ከገበርን መራሕቲ ንሰላም ክተግሁን ቤት ምኽሪ ወረዳ ጉለመኸዳ ሓቲቱ ኣባላት ቤት ምኽሪ እታ ወረዳ ኣብታ ወረዳ ኣብዚ ሰሙን ተደጋጋሚ ዝርአ ዘሎ ምንቅስቃስ ድሮን ስጋኣት ከም ዝፈጠረሎም ዝሓበሩ እንትኾኑ ዝምልከቶም ኣካላት ሕብረተሰብ ግቡእ ጥንቃቐ ክገብር መልእኽቲ ቀሪቡ ሓበሬታ ንረክብን ወረዳ ጉለመኸዳ ከም ዝጸብጸቦ ናብ 23 ጥሪ 2018 ዓ.ም ዘውግሕ ኣብ ገንደብታን እንትጮን ደብዳብ ድሮን ኣጋጢሞ ምንባሩ ዝዝከር ኮይኑ ኣብ ህይወት ሰብን ንብረትን ጉድኣት ምብጽሑ ተጸብጺቡ ኩናት ሕድሕድ ሱዳን ናብ ጎረባብቲ ሃገራት ይስፋሕፋሕ ከም ዘሎ ኣጃንስ ፍራንስ ፕረስ ጸብጺቡ ሰራዊት ጀነራል ዳጋሎ ኣብ ጥቃዶብ ኢትዮጵያ ኣብ ዝተኻየደ ውግእ ይዕወት ኣለኹ ክብል ኣፍሊጡ ኣብ ሱዳን ዝካየድ ዘሎ ኩናት ሕድሕድ ሕዚ ኣንፈቱ ቀይርሎ ኣብ ምዕራብ ሱዳን ዝካየድ ዘሎ ውግእ ናብ ምብራቃዊ ክፋላት እቲ ሃገር ከም ዝተዘርግሐ ተገሊጹሎ ብመሰረት ጸብጻብ AFP ኣብታ ምስ ኢትዮጵያን ደቡብ ሱዳንን እትዳበብ ደቡባዊ ምብራቅ ሱዳን ትርከብ ግዛት ብሉ ናይል ካብ 25 ጥሪ 2018 ዓ.ም ሓድሽ ውግእ ተላዒሉሎ እቲ ብጀነራል መሐመድ ሓምዳን ዳጋሎ ዝምራሕ ዝነበረ ቅልጡፍ ገስጋስ ሓይሊ ምስ ህዝባዊ ግንባር ሓርነት ሱዳን ሰሜን ብምውሃሃድ ነቲ ውግእ ከም ዝተዓወተሉ ይሕብር እቶም ዕጡቋት ኣብቲ ውግእ ነታ ስትራቴጂካዊት ከተማ ዳይም መንሱር ክቆጻጸርዋ ከም ዝኽእሉ እውን ኣፍሊጦም እቲ ነታ ከተማ ብዕጡቋት መሓዛ ዘረጋገጸ ጸብጻብ እተን ትካላት ኣብ ዘውፅኦም መግለፂ እውን ነዚ ኣረጋጊጹ እቶም ክልተ ዕጡቋት ሓይልታት ነታ ከተማ ድሕሪ ምቁፅጻሮም ይግስግሱ ከም ዘለውን ነበርቲ እቲ ከባቢ ድማ በቲ ውግእ ካብ ዝፈርሑ ናብ ኢትዮጵያ ይሃድሙ ከም ዘለው ይፍለጥ እዚ ከምዚ ኢሉ እንከሎ ሓደ ላዕለዋይ በዓል ስልጣን ሱዳን ንሱዳን ትሪቡን ኣብ ዝሃቦ መግለፂ ነቲ መጥቃዕቲ ንኢትዮጵያ ወቂሱ ሓይሊ ቁልጡፍ ምላሽ ዝህብን መሻርክቱን ነቲ መጥቃዕቲ ካብ ኢትዮጵያ ከም ዝፈጸምዎ ዝገለጸ እቲ በዓል ስልጣን እቶም ዕጡቋት ስግርዶብ ምሉእ ሰንሰለት መገሻ ከም ዘዳለው ኣብሪሁ እዚ ከምዚ ኢሉ እንከሎ መንግስቲ ሱዳን እዞም ዕጡቋት ኣብ ዞባ ቤንሻንጉል ጉሙዝ ናይ ታዕሊም ማዕስከር ከም ዘለዎም ብተደጋጋሚ ገሊጹሎ እንተኾነ ሰበስልጣን ኢትዮጵያ ነዚ ሓበሬታ ብወግዒ ዝበልዎ ነገር የለን ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ኣብ ፓርላማ ኣብ ዝሃብዎ ርእይቶ ጎረባብቲ ሃገራት ኣብ ክንዲ ንልምዓት ዝደጋገፋ ናይ መሳርሒ ኩናት መሰጋገርትን ኩናት ቀስቀስትን ኮይነን ኣለዋ ክብሉ ተዛሪቦም እዚ መብርሂ ኢትዮጵያ ምስ ጎረባብቲ ሃገራት ፖለቲካዊ ስጋታት ምህላዋ ዘርኢ እዩ AFP ድማ ህፁፅ ሓይሊ ወሃቢ ሱዳን ኣብ ኢትዮጵያ ማዕከላት መሰልጠኒ ሒዝሎ ክብል እንትገልጽ ብኻልእ ገጽ ኩናት ሕድሕድ ሱዳን ናብ ምብራቃዊት ሱዳን ግዛት ብሉ ናይል ምስፍሕፍሑ ተቃሊሑ
ኣሜሪካ ኣብ ምዕራብ ኣፍሪካ ንዓበየ ዝኸይድ ዘሎ ስጋኣት ኣኽረርቲ ጉጅለታት ንምምካት ቴክኒካውን ኣማኻርን ደገፍ ንምሃብ ናብ ናይጀርያ ወተሃደራዊ ጉጅለ ከም ዘዋፈረት ኣፍሊጣ። ብመሰረት ጸብጻብ ኣሜሪካ ኣፍሪካ ኮማንድ ኣፍሪኮም ቀንዲ ዕላማ ናይ ምውፋር ናይጀርያ ኣብ ሰሜናዊ ግዛታት ብቦኮ ሓራምን ኢስዋፕን ዝፍጸም መጥቃዕቲ ንምምካት ኣብ እትገብሮ ጻዕሪ ንምሕጋዝ እዩ። እዚ ወፍሪ ምስቲ ኣብ ቀረባ እዋን ኣብ መንጎ ክልተን ሃገራት ዝተበጽሐ ሓድሽ ስምምዕ ጸጥታ ዝስማዕማዕ እዩ። እቲ ወተሃደራዊ ጉጅለ ብቐጥታ ኣብ ውግእ ስርሒታት ኣይክሳተፍን እዩ። እስትራቴጂካዊ ምኽሪ ከምኡውን ምሕያል ዓቕሚ ሰራዊት ናይጀርያ ፀረ ራዕዲ ዘተኮረ ክኸውን እዩ። እዚ ስጉምቲ ዝውሰድ ዘሎ ኣሜሪካ ኣብ ወርሒ ታሕሳስ 2025 ኣብ ልዕሊ እቶም ዕጡቓት መጥቃዕቲ ነፈርቲ ድሕሪ ምፍጻማ ምልክት ተወፋይነት ክልተን ሃገራት ምዃኑ ተሓቢሩ። ኣብ ምዕራብ ናይጀርያ ዕጡቓት ብዝፈጸምዎ መጥቃዕቲ ብውሕዱ 170 ሰዓብቲ ምስልምና ተቐቲሎም። እቲ ኣብ ዞባ ካውራ ዝተኻየደ መጥቃዕቲ ንሕልፋት ኢደን ምሃብ ኣቤን ዝተባህላ ክልተ ቁሸታት ዒላማ ዝገበረ ምንባሩ ኣመሓዳሪ ዞባ ዓብደራሕማን ዓብዱራዛቅ ገሊጹ። ቁፅሪ ሞታት ክውስኽ ከም ዝኽእል እውን ሰብ መዚ ኣሚቶም ኣለው። ኣሜሪካ ምስፍፋሕ ግብረ ራዕዲ ንዞባዊ ሰላም ዓብይ ስጋኣት ምዃኑ ድሕሪ ምግላጻ ኣብዚ መዳይ እዚ ዘለዋ ቁልፊ ተራ ንምሕያል ምስ ናይጀርያ ክትሰርሕ ምዃና ኣፍሊጣ። እዚ ሓድሽ ስምምዕ ቅድሚ ሕዚ ኣብ ጸጥታዊ ምትሕብባር ክልተን ሃገራት ዝረአ ዝነበረ ወሰን ከም ዘወግድ ተስፋ ተነቢሩሉ ከም ዘሎ ሮይተርስ ጸብጺቡ። ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ጸኒሕኩም። ንምክትታልኩም ነመስግን። ምስ ዝተረፉ መደባትና ሰናይ ግዜ